ኣሜን፣ ሃሌሉያ። መዝሙር 141። ጐይታየ፣ ናባኻ እዋ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ፣ ዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ኣብ ገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የሎን፣ መዕቆቢ ሰኣንኩ። ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆቢየይ፣ ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻእያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን፣ ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት ንእግዚኣብሔር እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘገልግል፣ ንምድሪ ዝናብ ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸጋኡውን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዛቱ ናብ ምድሪ ይሰድድ፣ ቃሉ ቀጢኑ። ቀልጢፉ ይጐዪ፣ ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃል ንያዕቆብ ስርዓታቱ ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን። ኣሜን። ሃሌሉያ። ቀጽሎ ኣቦና። መዝሙር 148። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርትን ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከየ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። መዋእል ሰብ። ንዘለኣለም ዝነብር እንተ ዝኸውንሲ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛ ከዳዕ ስጋኺ ከለኺ እንታይ እዩ እትብልዮ መልሲ? ትህብዮ መልሲ? ኦ ክርስቶስ ኣምላኸይ፣ እቲ ኣዝዩ ዘፍርህ መንበር ፍርድኻ ዝስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕካ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ንጽሕቲ ድንግል፣ ናብ ባርያኺ ብቕልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላዪት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቀጽል ዲያቆን፣ ቀጽል፣ ጸሎት። ፖዝ ግበር። ጸሎት። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ፣ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ ኣምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ተቐመጠ፣ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግን ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ነቶ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርህሩሕን ነቶም ኣነ ዝቐዳማዮም ሓጢኣተኛታቱን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕለና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ እውን ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርሃ ረበለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ንስኻ ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉና። ኣእጋርና ካብ ምንድልሃጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣስተዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ። አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ ኦ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርክነ ውእተ አሚረ ትሰመይ መሐርየ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳል። ለከ መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ኃጢአተነ ያስተስሪ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ ያስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሳሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሃሪ ኃጢአተነ አስተስሪ። ሃሌሉያ። ሎቱ ስብሐት ሎቱ ይደሉ። ሃሌሉያ። መሃረና። ሃሌሉያ ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። በምሕረት። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ስብሐት ለእግዚእየ ወአምላኪየ። ነፍስየ። ኩሉ ምግባረ እኩይ ኣድኅና ለነፍስየ። አበ አምላከ ምሕረት አመ ሐጽን ነፍስየ። አበ ንጉሠ ስብሐት። አመ ሐጽን ነፍስየ። እግዚእየ ወአምላኪየ። አመ ሐጽን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላኪየ። ሐጽን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ፣ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥማተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ። መዓዛ አፉሃ ከመ ኩል ወኩሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ይምሃረነ ክርስቶስ። በእንተ ሰማዕታት መሐረነ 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 ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ እግዚኦ መሐረነ ክርስቶስ። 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 ማርያም ምሕረተ ወልድኪ ሐውጸነ በአርያም ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረትከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ ዕቀቦ ለሊቀ ጳጳስነ አቡነ እግዚኦ ዕቀቦ ለጳጳስነ አቡነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። እትሰምዕ ኣምላኽ ኢኻ እሞ ስምዓና፣ መልሲ እትህብ ኣምላኽ ኢኻ እሞ መልሲ ሃበና። ጸሎትና ኩሉ እግዚኣብሔር ኣምላኽና፣ ንስኻ እትቕበሎ፣ ንስኻ እትርእዮ፣ ኣብ ቅድሜኻ ዝበጽሕ ግበረልና። ቅዱስ እግዚኣብሔር ኣምላኽና፣ መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። እስኻ እትደልዮም ኣገልገልቲ፣ እስኻ እትደልዮም ሰዓብቲ ኮይንና ክንርከብ ድማ እግዚኣብሔር ኣምላኽና መንፈስ ቅዱስካ ልኢኽካ ንኹልና ሓይሊ ሃበና። ጎደለና መሊእኻ፣ ሓይልና ድኻምና ሓይልካ፣ ምርሓቕና ኣቕሪብካ፣ ምስባርና ጸጊንካ፣ ምውዳቕና ተንሲእኻ እግዚኣብሔር ኣምላኽና ናባኻ ከም እንጥምት ግበረና። እዚ ብዓለምና ውሪዱ ዘሎ ቀዛፊ ሕማም ድማ እስኻ ርሕቐልና። ፈውሰ ምሕረትካ ለኣኸልና። ሓሚሞም ንዘለዉ ከም ፈውሰልና፣ ንዝዓረፉ መንግስትኻ ኣውርሰልና፣ ንዝሓዘኑ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ኣብ ሃገርናን ከባቢናን ዝፍራሕ ዘሎ ኣንበጣ ድማ እግዚኣብሔር ኣምላኽና ንስኻ ርሕቐልና፣ ከም ትኪ ብንነልና፣ ዝበቖለ እኽሊ እግዚኣብሔር ኣምላኽና ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብፂሕኻ ኣብ ምህርቲ ኣብፂሕኻ ነቶም ዓየይቲ እግዚኣብሔር ኣምላኽና ምህርቶም ኣበርክት፣ ቆፎኦም ምልኣልና እግዚኣብሔር ኣምላኽና። ብጀካ ንስኻ ነዚ ነገር እዚ ዝከላኸሎ የለን እሞ ናባኻ ንጠርዕ ኣለና፣ ንዓኻ ድማ ንነግር ኣለና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ መሐረነ ስሉስ ቅዱስ መሐረነ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም። ኣሜን። ኣሜን። ተንሥእ ለጸሎት። እግዚኦ። እግዚኦ። ተሳሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእዩን ዘወክሩ ብዙሓት ነቢያትን ጻድቃንን ደለዩ ግና ኸይረኣዩ፣ ነዚ ንስኻትኩም ሰምዖ ዘለዎም ክሰምዑ ደለዩ ግና ኸይሰምዑ፣ ናታትኩም ግና ዝርእያ ዘሎ ኣንትኹምን ዝሰምዓ ዘሎ ኣእዛንኩም ጻትዮን ዘልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘኩርናን ዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙ ንዓርፎም፣ ንዝሓም ብቕልጡፍ ሓውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። ብፁዕ ለተኀድገሎሙ ኃጢአቶሙ ወለያስተስርይ ሎሙ ኵሎ ጌጋዮሙ። ብፁዕ ብእሲ ዘየሀሎ ኰሎቱ እግዚአብሔር ኃጢአቱ ብፁዓን ለተኀድገሎሙ ኃጢአቶሙ ወእለ ሐሰበ ሎሙ ኵሎ ጌጋዮሙ። ብፁዕ ብእሲ ዘይሀሎ ኰሎቱ እግዚአብሔር ኃጢአቱ። ብፁዓን እለ ተኀድገሎሙ ኃጢአቶሙ ወእለ ሐሰበ ሎሙ ኵሎ ጌጋዮሙ። ብፁዕ ብእሲ ዘይሀሎ ኰሎቱ እግዚአብሔር ኃጢአቱ። እለ ተኀድገሎሙ ኃጢአቶሙ ወእለ ሐሰበ ሎሙ ኵሎ ጌጋዮሙ። ብፁዕ ብእሲ ዘይሀሎ ኰሎቱ እግዚአብሔር ኃጢአቱ። ብፁዓን እለ ተኀድገሎሙ ኃጢአቶሙ ወእለ ሐሰበ ሎሙ ኵሎ ጌጋዮሙ። ብፁዕ ብእሲ ዘይሀሎ ኰሎቱ እግዚአብሔር ኃጢአቱ። ሃሌሉያ። ቁሙ ወአስምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ሰማዕቲ ጥራሕ ዘይኮንናስ እንታይ ደኣ ሰሚዕና ተግበርቲ፣ ሰሚዕና ከም ቃልካ ነበርቲ፣ ሰሚዕና ድማ መገድኻ ተሓዝቲ፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ፈረይቲ ግበረና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና፣ ካብ ኩሉ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመንን ተነስሑ። ኣውሎጂዎስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ግን ቃል ዝንገር ባረኽ፣ ቃል ባርኽ ንክብረ መንግስቱን ዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 13 ካብ ፍቕዲ 36 ክሳብ 43። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቲ ኸኣ ቀሪቦም ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ እሞ፣ እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ። ንሳቶም ከኣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቱ ክእክብዎም፣ ኣብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እቲ ሰምዕ እዝኒ ዘላቶ ይስማዕ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ በዕፀ መስቀል ተሣእነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ። ስብሐት ለወልድ። ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ሥጋሁ ለእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። አርኵትዎ ለአምላክነ። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጎይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራፍ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተክርስትያን ቅኑዕ መርዓ ዝህብ። ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ የማንካ ዘዕርፋ ገጽካ ዝሪኣ ነፍሳት ሃበና። ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለኣለማዊትን ቤትካ ድማ ምስ ቅዱሳንካ ክንጋባእ ክፍሊ ክህልወና ድማ ንስኻ ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። እዚ ብዓለምና ውሪዱ ዘሎ ሕማም ድማ ንስኻ ቀንጥጠልና፣ ፈውሰ ምሕረትካ ለኣኸልና፣ ካብ ገጽ ምድሪ ርሕቐልና። ነዚ ናይ ፈተነ እዋን ክንሰግሮ ድማ ሓይሊ ሃበና። መንፈስ ቅዱስካ ልኢኽካ ኣሳግረና። ዓበይትና ከይንጭነቕ፣ መናእሰይና ድማ ተስፋ ከይቆርጹ እግዚኣብሔር ኣምላኽና ንኹልና ሓይሊ ሂብካ ነዛ ናይ ፈተነ እዋን ኣሳግረና። ብናብራ ብስራሕ በዚ ኩነታት ተጨኒቖም ልዕሊ ዓቕሞም ኮይንዎም ተሸጊሮም ዘለዉ ድማ ንስኻ ንጾሮም ኣቕልል፣ ንስኻ ነቲ ዘይብሎም ምህላው ኩኖም፣ ንዝጎደሎም መልኣሎም፣ ኢድካ ኢድ በረኸት ዘርግሓሎም፣ ከምቲ ንሃዋርያ ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ዝተፈላለየ ቦታ ኮንኩም፣ ኣብ በቤትኩም ኮንኩም ነዚ ናይ ምህለላ ጸሎት ምሳና ተኻፈልቲ ኮንኩም ሓቢርኩም ዘምሰኹም ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ንኹልኹም ይኹን። እግዚኣብሔር ኣምላኽና ሓንቲ ከይሃብናዮ፣ ሓንቲ ከይከፈልናዮ፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ነታ ዝሃበና ሰዓትን መዓልትን ድማ ንምህለላ ንለመና ዘብቅዓና እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዝተማህለልናዮ ምህለላ ድማ ኣምላኽና ዝምልስ ኣምላኽ፣ ኣምላኽና ሕራይ ዝብል ኣምላኽ እዩ እሞ፣ ጸሎትና ሰሚዑ ምህለላና ተቐቢሉ ድማ መልሱ መልሲ ምሕረት ክህበና ድማ ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ማቴዎስ ምዕራፍ 13 ካብ ፍቕዲ 36 ክሳዕ 43 ዘሎ ኣንቢብና ነይርና። ደጊመ ከንብቦ እየ። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ኸዓ ቀሪቦም ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ። ንሳቶም ከኣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቱ ክእክብዎም፣ ኣብ እቶን ሓዊ ድማ ክድርብይዎም እዮም። ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። እንታይ ኣርእስቲ ከም ዝሕዝ ጠፊእኒ ነይሩ፣ ግን ሕጂ እታ ሕጀያ ዘለኹ ኣርእስቲ እንታይ እያ እንተ ደኣ ኢልና፣ እትሰምዕ ዘላቶ እዝኒ ይስማዕ። እዝኒ ዘይብሉ የብልናን፣ ዘይሰምዕ ድማ የብልናን። ግናኸ ከምቲ ብነቢይ ኢሳይያስ ገሩ ኣዒንቲ ከለዎም ዘይርእዩ፣ ኣእዛን ከለዎም ዘይሰምዑ፣ ልቢ ከለዎም ድማ ዘየስተባህሉ ዝተባህለ፣ እትሰምዕ ዘላቶ እዝኒ ይስማዕ ክብለና ከሎ፣ ነቲ ዝስማዕ ቃል ኣምላኽ ከም ቃል ኣምላኽ ሰሚዕና ኣብ ግብሪ ኸነውዕሎ፣ ከም ቃል ኣምላኽ ሰሚዕና መገዲ ክንሕዘሉ፣ ከም ቃል ኣምላኽ ሰሚዕና ናብ ሰማይ ክንጥምተሉ እዩ እምበር፣ ስለ ምስማዕ ጥራሕ ኣይኮነን። እሞ ንዓይ ንዝዛረብ እግዚኣብሔር ልሳነይ ክቐብእ፣ ንዓኻትኩም ንእትሰምዑ ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንኩም ክኸፍት ሰናይ ፍቓዱ ይኹነልና። ካብታ ዘንበብናያ ፍቕዲ 43 ዘላ እያ እታ ኣርእስትና፣ እትሰምዕ ዘላቶ እዝኒ ይስማዕ። ኣብዘን ዘንበብናየን ወዲ ሰብን ዲያብሎስን፣ ወዲ ሰብ ዝብሎ ዘሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጽቡቕ ዘርእን ሕማቕ ዘርኢ ክርዳድን፣ ጻድቃንን ሓጥኣንን፣ እቶን ሓውን መንግስቲ ኣምላኽን ኢሉ እዩ እቲ ከነንብቦ ዝጸናሕና። ክልተ ደንበ ኢና ንርእን ንሰምዕን ዘለና እሞ፣ ንሕና ድማ ደቂ እቲ ክልተ ደንበ ክንከውን ኣይንኽእልን ኢና። ኣብቲ ክልተ ደንበ እውን ክንነብር ኣይንኽእልን ኢና። ናይ ክልተ እውን ክንሰምዕ ኣይንኽእልን ኢና። እንሰምዖ ከነስተባህል እዩ ጎይታ ባዕሉ፣ እትሰምዕ ዘላቶ እዝኒ ይስማዕ ዝብለና ዘሎ። ሽዑ ነቲ ኣኼባ ሓዲጉስ እንታይ ገበረ? ናብ ቤት ኣተወ እሞ፣ እቶም ደቀ መዛሙርቱ ኸዓ ቀሪቦም ብምስላ ተዛሪብዎም ስለ ዝነበረሲ፣ ምስላ ክርዳድ ናይታ ግራት ተርጉመልና በልዎ። ምኽንያቱ ሰኣን ትርጉም ምፍላጥ እውን ሎሚ ክንደይ ሰብ እዩ ዝጠፍእ። ምስላ ክርዳድ ናይታ ግራት ተርጉመልና። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። ኩሉ ዘርኢ ኣምላኽና፣ ኩሉ ዘርኢ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘርኢ ምንታይ እዩ እንተ ደኣ ኢልና፣ ዘርኢ ጽቡቕ እዩ። ዘርኢ ሰናይ እዩ። ዘርኢ ስርናይ እዩ ድማ። እታ ግራት ድማ መን እያ ይብላ ኣሎ? ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ጽቡቕ ዘርኢ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ፣ እቲ ዝዘርኦም ጸላኢ ድማ መን እዩ? ዲያብሎስ እዩ ኢሉ። እታ ግራት ድማ ዓለም እያ ኢሉ። እሞ ነዛ ምድሪ ዓለም ድዩ? ንዓይ ንዓኹም ኣብ ምድሪ ንነብር ዘለና ቃሉ ዝረኣና ኣሎ፣ ቃሉ ንገረና ኣሎ። ግና እቲ ጽቡቕ ዘርኢ ዶ ንሰምዕ ኣለና? እቲ ጽቡቕ ዘርኢ ሰሚዕና ዶ ጽቡቕ ንፈሪ ኣለና? ዋላስ እቲ ዘርኢ ክርዳድ ናይቲ ጸላኢና ዲያብሎስ ዝዘርኦ ኢና ንሰምዕ ዘለና? እትሰምዕ እዝኒ ዘላቶ ይስማዕ ክብል ከሎ ክልተ ዘርኢ ኢና ንርኢ ዘለና። ምኽንያቱ እቲ ሓደ ዘራኢ እቲ ጽቡቕ ዘርኢ ዝዘርእ ንደቂ መንግስቲ ዝዘርእ ወዲ ሰብ ጎይታ እዩ። እቲ ክርዳድ ዝዘርእ ድማ ጸላኢ ዲያብሎስ እዩ ኢሉ። እዚ ምርጫ እዩ። ሕጂ ጸላኢ ብሎ ኣሎ። ናይ ጸላኢ ምዃን ድሓይሽ ናይቲ ዘፍቅረና? ድምፂ ጸላኢ ምስማዕ ድሓይሽሲ ድምፂ እቲ ዝመተልና? ድምፂ እቲ ዝመተልና ሰሚዕና ንዑ ምኽታል ድሕሸናስ ዋላ እቲ ካብ ጥንቲ ድምፂ ጸላኢና ሕጂ ጸላኢና ንስጋዕ መወዳእታ እውን ጸላኢና ዝኾነ ድምፂ ዲያብሎስ ምስማዕ ኣየናይ ይሕሸና? እቲ ቀውዒ ድማ ብላ ኣሎ መወዳእታ ዓለም እዩ። እቶም ዓጻዶ ድማ መላእኽቲ እዮም። እቲ ቀውዒ መወዳእታ ዓለም እዩ። ምኽንያቱ ግራት ዝዕጸድ መዓስ እዩ? ቀውዒ እዩ። ምስ ፈረየ፣ ምስ ኣኸለ፣ ወርሓቱ ምስ በጽሐ ይዕጸድ። እሞ ንምጽኣት ዓለም፣ ንመወዳእታ ዓለም ድማ ከም ቀውዒ ገሩ ይምስል ኣሎ። እቶም ዓጻዶ ድማ መላእኽቲ እዮም። ምኽንያቱ ኣብቲ ወንጌል ማቴዎስ ምዕራፍ 14 እንተ ደኣ ርኢና፣ ወዲ ሰብ ምስ መላእኽቱ ብኽብሩ ክመጽእ ከሎ ይብለና እዩ። እሞ እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸዓ መላእኽቲ እዮም። እቶም መላእኽቲ፣ እቶም ዓጻዶ ክመጹ ከለዉ ንስርናይን ንኽርዳድን ክፈልዩ። ክርዳድ ደቂ ዲያብሎስ እዮም። እቶም ጽቡቕ ዘርኢ ስርናይ ድማ ደቂ መን እዮም? ደቂ መንግስቲ እዮም። እቲ ክርዳድ ተኣኪቡ ናብ እቶን ሓዊ፣ እቲ ጽቡቕ ዘርኢ ድማ ናብ መንግስቲ ኣምላኽ ክእክብዎም እዮም። ወዲ ሰብ መላእኽቱ ክልእኽ እዩ፣ ንሳቶም ከኣ መዐንቀፍትን ዓመፅትን ንዘበሉ ኩሎም ካብ መንግስቲ ኣምላኽ ክእክብዎም እዮም። ናብ መንግስቲ ኣምላኽ ኣይኮነን ዝብለና ዘሎ፣ ካብ መንግስቲ ኣምላኽ ክእክብዎም ከውፅእዎም እዮም። ኣብ እቶን ሓዊ ድማ ክድርብይዎም እዮም። ኣብኡ ድማ ብኽያትን ምሕርቃም ኣስናንን ክኸውን እዩ። ምኽንያቱ ናይ ዲያብሎስ ስራሕ ኣብዚ ሓዘን ዳሕራይ ሓዘን ኣብ ኩሉ ናይ ዲያብሎስ እንታይ እንተ ደኣ ኢልና ስቓይ እዩ። ኣብ እቶን ሓዊ ክድርብይዎም እዮም። ኣብኡ ድማ ብኽያትን ምሕርቃም ኣስናንን ክኸውን እዩ። ሽዑ ይኸውን ብኽያት ግናኸ ዘይበቅዕ ብኽያት እዩ። ሽዑ ይኸውን ኣውያት ግናኸ ዘይበቅዕ ኣውያት እዩ ኢሉ ኣብቲ ቅዳሴ ናይ መላእኽቲ ክንሪኦ ከለና ኣብቲ ሃዳፍ የነብስ። እሞ እዚ ብኽያት እዚ ናይ መወዳእታ ብኽያት እዩ። ደበስ ዘይብሉ፣ ምጽንናዕ ዘይብሉ፣ ኣጆኻ ዝብል ዘይብሉ፣ ግዝያዊ ብኽያትን ምሕርቃም ኣስናንን ዘይኮነ ድማ ዘለዓለማዊ ስቓይን ምሕርቃም ኣስናንን ብኽያትን እዩ። ሽዑ ጻድቃን ኣብ መንግስቲ ኣቦኦም ከም ጸሓይ ክበርሁ እዮም። ከምቲ ኩሉ ግዜ ዝበሃለና ክልተ መገዲ ኣሎ፣ ክልተ ስፍራ ኣሎ፣ ክልተ ዝጽውዑ ኣለውና። ናይ መን ንጽውዕ፣ ናይ መን ንሰምዕ፣ ያ ናይ መገዲ ንሕዝ፣ ብድሕሪኡ በቲ ዝተጸዋዕናዮ ዝሰማዕናዮ ቃልን ሰሚዕና ዝሓዝናዮ መገድን ድማ ተን መገዲአን ባዕለን እንተ ናብ ስቓይ እንተ ድማ ናብ ሓጎስ፣ ናብ ደስታ ዝወስዳና። እሞ ሎሚ ኩሉ እዚ ፍረ እዚ ካብ ምንታይ እንተ ደኣ ኢልና፣ ካብ ምስማዕ እሞ፣ እትሰምዕ እዝኒ ዘላቶ ይስማዕ እብል ኣሎ። እትሰምዕ እዝኒ ዘላቶ ይስማዕ። ሎሚ ቃል ኣምላክ ክንገር ከሎ፣ ክላእ ሰሚዐዮ እንድየ፣ እሞ ሰሚዕኻ ኣብ ተቐመጥካዮ ተሊኻ፣ ብመንፈስ ተዘይዓቢኻ፣ ተዘይሰጒምካ፣ ተዘይፈሪኻ፣ ዲያብሎስ ይሰምዕ እንድዩ። ልዕሌና እኳ ደኣ እሰምዕ። እሰምዕን እፈልጥን ስለ ዝኾነ እኮ እዩ ንጎይታ ብቓል ዓለም ገሩ እኮ ይፈተኖን። ኣብቲ ወንጌል ማቴዎስ ምዕራፍ 4 እንተ ደኣ ርኢና፣ ብቓል ኣምላኽ፣ ብቓል ወንጌል ገሩ እኮ እዩ ፈቲንዎ። እሞ ኣብ መጽሓፍ ምሳሌ ምዕራፍ 4 ፍቕዲ 18ን 19ን፣ መገዲ ጻድቃን ግና ከም ብርሃን ወጋሕታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። መገዲ ረሲኣን ግና ከም ጸልማት እያ፣ እንታይ ከም ዘዕንቅፎም ኣይፈልጡን እዮም። መገዲ ጻድቃን እንታይ እብላ ኣሎ? ከም ብርሃን ወጋሕታ ፍጹም መዓልቲ እያ፣ ክሳዕ ዝኸውን ድማ ብርሃና እንታይ ይኸውን ኢሉ? እናወሰኸት እያ ትበርህ ኢሉ። መገዲ ረሲኣን ግና ከም ጸልማት እያ፣ እንታይ ከም ዘዕንቅፎም እውን ኣይርእዩን እዮም። ምኽንያቱ እቲ እትሰምዖ ቃል ኣምላኽ ሰሚዕኻ መገዱ እንተሒዝካሉ፣ ከም ብርሃን ወጋሕታ ትኸውን፣ ከም ፍጹም መዓልቲ ብርሃን ትኸውን፣ ብርሃንካ ድማ እናወሰኸ ይበርህ። ከምቲ ድስማዕ እንተዘይሰሚዕኻዮ ግና፣ ምስ ረሲኣን ትጽንበር፣ መገዲ ረሲኣን ድማ እንታይ ኢልዋ? ጸልማት እያ፣ እንታይ ከም ዘዕንቅፎም ድማ ኣይፈልጡን እዮም። እሞ ሎሚ መገዲ ጻድቃን ነታ ከም ብርሃን ወጋሕታ፣ ነታ ከም ፍጹም መዓልቲ፣ ነታ እናወሰኸት ትበርህ ክንመርጽ ይግብኣና። ነታ መገዲ ረሲኣን፣ ነታ ከም ጸልማት፣ ነታ እንታይ ከም ዘዕንቅፈካ ዘይትፈልጥ፣ ንዓኣ ፈሊጥና ካብኣ ክንርሕቕ ዝኾነና ከነለሊ፣ ሎሚ እንሰምዖ እንታይ እዩ ክንፈልጥ ይግብኣና። ሓዋርያ ዮሃንስ ደጊሙ ኣብ ቀዳማይ መልእክቲ ዮሃንስ ምዕራፍ 3 ቁጽሪ 10 ድማ ከም ዝብለና፣ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ ኢሉ። ጽድቂ ዘይገብርን ንሓዉ ዘየፍቅርንሲ ካብ ኣምላኽ ኣይኮኑን። ውሉድ ኣምላኽን ውሉድ ዲያብሎስን ድማ በዚ እዮም ዝግለጹ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ኩሉ ቦታ ኣብ በቤትኩም ኮንኩም ትከታተሉ ዘለኹም፣ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። እሞ ሎሚ ጽድቂ ክንገብር፣ ንሓውና ከነፍቅር፣ ውሉድ ኣምላክ ክንከውን እንተ ደኣ ኮይንና፣ ሎሚ እትሰምዕ እዝኒ ዘላቶ ይስማዕ ንበሃል ኣለና። ቃሉ እናሰማዕና ጽድቂ ዘይንገብረሉ እንተ ደኣ ኮይንና፣ ተፋቐሩ እናበለና ሓዋና ንጸልኣሉ እንተ ኮይንና፣ ውሉድ መን ኢና? ውሉድ ዲያብሎስ ኢና። ምኽንያቱ ግልጺ እቲ ቃል ዝዛረበና ዘሎ፣ ውሉድ ኣምላኽን ውሉድ ዲያብሎስንሲ በዚ እዮም ዝግለጹ። እሞ ሎሚ መግለጺየይ መግለጺኹም፣ ምልክተይ ምልክትኩም፣ ሕላገተይ ሕላጋትኩም እንታይ እዩ ሎሚ? ካብቶም ጽድቂ ዝገብሩ ዲናስ ዋላ ካብቶም ጽድቂ ዘይገብሩ ኢና? ካብቶም ንኣሕዋቶም ዘፍቅሩ በጃ ዝሓልፉ ዲናስ ዋላ ካብቶም ንኣሕዋቶም ዝጸልኡ የሕሊፎም ዝህቡ ኢና? ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ። እሞ ብምንታይ ከም ንግለጽ፣ እንታይ ከም ንመስል፣ ሕላገትና ሎሚ እንታይ ከም ዝኾነ እትሰምዕ እዝኒ ዘላቶ ይስማዕ። እቲ ናይ ውሉድ ዲያብሎስ ምዃን ርኢናዮ ኢና። ኣብኡ ድማ ብኽያትን ምሕርቃም ኣስናንን ክኸውን እዩ ኢሉ። እቶም ውሉድ ኣምላኽ ግና ሽዑ ጻድቃን ኣብ መንግስቲ ኣቦኦም ከም ጸሓይ ክበርሁ እዮም ኢሉ። ክብሪ ንኣምላኽ ይኹን። ኣብ ትንቢት ዳንኤል ምዕራፍ 12 ቁጽሪ 3 ድማ ከም ዝብለና፣ እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ዓለም ክበርሁ እዮም። ክብርን ምስጋናን ንኣምላኽ ይኹን። ነቲ ዝስማዕ ቃል ኣምላኽ ከምቲ ዝስማዕ ገርና ተሰሚዕናዮ፣ ነቲ ዝስማዕ ቃል ኣምላኽ ከምቲ ዝንበር ገርና እንተነቢርናሉ፣ ነቲ ዝስማዕ ኣምላኽ ድማ ፍረ ጽድቂ፣ ፍረ ሃይማኖት እንተ ደኣ ፈሪናሉ፣ እቶም ጠቢባን ግና ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ዓለም ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ንቃል ኣምላኽ ከም ዝስማዕ ገርና እንተ ደኣ ሰሚዕናዮሲ፣ ንዓና ኮይንና ንብዙሓት እውን ናብ ጽድቂ ክንበርሕ ንኽእል ኢና። ዘይብሉ ይህብ ድዩ? ተዘየልዩና ግና ከመይ ገርና? ንዓና ጸልሚትና ከመይ ገርና ከነብርህ? ንዓና ወዲቕና ከመይ ገርና ከነትስእ? ንዓና ዘይብልና ከመይ ገርና ንኻልኦት ክንህብ? እሞ ሎሚ ከም ምንጽብራቕ ጠፈር በሪህና ንብዙሓት ድማ ናብ ጽድቂ ዝመርሑ ክንከውን፣ ከም ከዋኽብቲ ድማ ንዘለኣለም ዓለም ክንበርህ እንተ ደኣ ኮይንና፣ ሎሚ እዚ ቃል እዚ እትሰምዕ እዝኒ ዘላቶ ይስማዕ። ኩሉ ካብ ምንታይ እዩ? ኩሉ ካብ ቃሉ እዩ። ኩሉ ካብ ቃሉ እዩ። እሞ ንሕና ድማ ሎሚ ነዚ ናይ ተስፋ ቃል ሰሚዕና ክንበርሃሉ፣ ውሉድ ኣምላክ ክንጽውዓሉ፣ ጽቡቕ ዘርኢ ኣምላክ ክንኮነሉ፣ ካብ ዓመፅን ካብ መዕንቀፍትን ወፂና ኣብ ክንዲ ናብ እቶን ሓዊ እንድርበ፣ ኣብ ክንዲ ኣብቲ ብኽያትን ምሕርቃም ኣስናንን ዘለዎ እንነብርሲ፣ ምስ ጻድቃን ኣብ መንግስቲ ኣምላኽ ከም ጸሓይ በሪህና ምንባር ይሕሸና። እቲ ምንባር ግን መዓስ እዩ? ሕጂ እዩ። ምኽንያቱ እታ ግራት መን ኢልዋ? ዓለም እያ ኢልዋ። ቃል ኣምላኽ ኣብ ግራት ኣይኮነን ድዝራእ። ስራሕ ዲያብሎስ ክርዳድ ድማ ኣብ ግራት ኣይኮነን ድዝራእ፣ ኣብ ልቢ ደቂ ሰባት እዩ ድዝራእ። ልበይ ልብኹም ሎሚ ንመን ይቕበል? ልበይ ልብኹም ሎሚ ዘርኢ መን ተቐቢሉ የፍሪ ኣሎ? ግና ሃሰስ ክንብል ይግብኣና። ከም ዝሰማዕናዮ ኢና እንፈሪ እሞ እንታይ ንሰምዕ ኣሎና? በዛ ጥቕሲ እዚኣ ገረ መልእኽተይ ክዓጹ እየ። ኣብ ቀዳማይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ካብ ቁጽሪ 9 ክሳብ 11 ዘሎ ከም ዝብለና፣ ዓመፅቲ ንመንግስቲ ኣምላክ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይወርስዋን እዮም። ገሊኹም ከኣ ከምኣታቶም ነርኩም ኢኹም። ግናኸ ብስም ጐይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ክብርን ምስጋናን ነቲ ሕጂ ኣበይ ኣለኹም እምበር ኣበይ ነርኩም ኢሉ ዘይጸባጸብ ኣምላኽና ይኹን። እንታይ እዩ ዝብለና ዘሎ? ዓመፅቲ ንመንግስቲ ኣምላክ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ፣ ሰረቕቲ ወይ ስስዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይወርስዋን እዮም ኢሉ እንታይ እዩ ዝብለና ዘሎ? ገሊኹም ድማ ከምኣታቶም ነርኩም ኢኹም። ሕጂ ግና ብስም ጐይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። እሞ ከምዚ ሃዋርያ ጳውሎስ ዝዘርዘሮ ትማሊ፣ ብቕትማሊ፣ ዓሚ፣ ቅድሚ ዓሚ ዓመፅቲ፣ መስሓቲ፣ ኣመንዝራታት፣ መምለኽቲ ጣዖት፣ ዘመውቲ፣ ሕንቁቓት፣ ግብሪ ሰዶም ዝገብሩ፣ ሰረቕቲ፣ ስስዓት፣ ሰካራት፣ ተጻረፍቲ፣ ዘረፍቲ እንተ ደኣ ነርና፣ ሎሚ ግና እንታይ ኩኑ እዩ ዝብለና ዘሎ? ብስም ጐይታናን ብስም ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ክብሪ ንኣምላኽ ይኹን። እቲ ትማሊ ኣበይ ነርኩም ኢሉ ዘይነጸገና፣ ብዝወጻእኹሞ ትረፉ፣ ብዝጠፋእኹሞ ድማ ጥፍኡ ዘይበለና ኣምላኽና ምስጋና ንዑ ይኹን። ንስኻትኩም እውን ገሊኹምሲ እንታይ ከምኣቶም ነርኩም ኢኹም ይብለና ኣሎ። ምንባርና ድዩ ንኣምላኽና ጸገም ኮይንዎ ዘሎ? ነርና ቦታና ዘይምቕያር እዩ፣ ዘይምምላስና እዩ። ብመንፈስ ኣምላኽን ብስም ጐይታናን ኣምላኽናን መድሓኒናን ኢየሱስ ክርስቶስን ዘይምሕጻብናን ዘይምቕዳስናን ዘይምጽዳቕናን እዩ። እሞ እዚ ቃል እዚ ሃዋርያ ጳውሎስ እንታይ እዩ ዝብለና ዘሎ? ንስኻትኩም እውን ገሊኹም ከምኣታቶም ነርኩም ኢኹም፣ ግናኸ ብስም ጐይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። እሞ እዚ መዓስ ኢና ክንቅደስ ዘለና? መዓስ ኢና ክንሕጸብ ዘለና? መዓስ ኢና ኸ ክንጸድቕ ዘለና? ሕጂ፣ ሎሚ። ትማሊ ነርኩም ኢኹም ብለና ኣሎ ኣምላኽና። ክጥዕም እሞ ንርኣዮ። ኣበይ ነርኩም እምበር፣ ኣበይ ኣለኹም እባ እምበር፣ ኣበይ ነርኩም ዘይብል ኣምላኽ እዩ። ገሊኣቶምሲ ከምኣቶም ነርኩም ኢኹም። ደስ ኣይብልን እዚ ቃል እዚ? ብመንፈስ ኣምላኽን ብስም ኢየሱስ ክርስቶስን ግና ተሓጺብኩም፣ ተቐዲስኩም፣ ጸዲቕኩም ኢኹም እብለና ኣሎ። እሞ እዝኒ ዘላቶ ይስማዕ። እዚ ኩሉ ዝተዘርዘረ ተነርናዮ፣ በዚ ኩሉ ዝተዘርዘረ እንተ ደኣ ሓሊፍና፣ ኣብዚ ኩሉ ዝተዘርዘረ ድማ ተጨማሊቕና፣ ወዲቕና፣ ጨቂና፣ ብኡ ድማ ተባላሽና እንተ ደኣ ነርና፣ ሕጂ ግና ተተመሊስና ብስም ኢየሱስ ክርስቶስን ብመንፈስ ኣምላኽን ክንሕጸብ፣ ክንቅደስ፣ ክንጸድቕ ኣምላኽና ፈቒድልና ኣሎ። እሞ ንመለስ። ኣብ ክንዲ ውሉድ ዲያብሎስ ውሉድ ክርስቶስ ንኹን። እቲ ጽቡቕ ዘርኢ ንኹን። ናይ ጐይታ ንኹን። ከምኡ ክንከውን እግዚኣብሔር ኣምላኽና ባዕሉ ይርድኣና። እትሰምዕ እዝኒ ዘላቶ ይስማዕ። ንስለ ምስማዕ ኣይኮነን ክንሰምዕ፣ እቲ ዝሰማዕናዮ ፈሊና ክንነብረሉ፣ ወይ ውሉድ ክርስቶስ ወይ ውሉድ ዲያብሎስ፣ ወይ እቲ ሕማቕ ዘርኢ ወይ ድማ ጽቡቕ ዘርኢ፣ ወይ ኣብ መንግስቲ ኣምላኽ ወይ ድማ ኣብቲ ናይ ስቓይን ኩነኔን ዘይጠፍእ ሓዊ ምሕርቃም ኣስናንን ብኽያትን ዘለዎ ከይንኣቱ ሎሚ ክንጥንቀቕ ይግብኣና። ሓውና ዲያቆን ምስማክ ዘዝየመልና ኣብ መዝሙር 32 ፍቕዲ 1ን ፍቕዲ 2ን ኣበሳኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ እውን ድግሚ ዘይብሉ ሰብሲ እንታይ እዩ? ብፁዕ እዩ። ኣበሳኡ እተሓድገሉ። ክሕደገልና ናብቲ ሓዳግ ንምጻእ። እግዚኣብሔር ሓጢኣቱ እተሰወረሉ ሰብ ብፁዕ እዩ። ሓጢኣትና ክስውረልና ናብ ኣምላኽ ግና ግልጺ ገርና ንምጻዮ። እግዚኣብሔር በደሉ ዘይጽብጽበሉ፣ እግዚኣብሔር በደልና ዘይጽብጽበልና እንታይ እዩ? በደልና ኣሚንና ናብኡ ተቕረብና እዩ። ኣብ መንፈሱ እውን ልግሚ ዘይብሉ ሰብሲ ብፁዕ እዩ። ልግሚ ቀልዓለማዊ እዩ። ሎሚ እኮ ቀልዓለም እዩ ዝቐትለና ዘሎ። ነቲ ሓጢኣት ዋላ መልክዕ ንደልየሉ። ከምዚ ተኾንኩ እኮ እየ፣ ከምዚ ኮይነ፣ እሱ ኣይኮነን ዝድለ ዘሎ። ኣበሳኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ። እዝኒ ዘላቶ ይስማዕ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሰማዕናዮ ቃሉ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ፈሪና ውሉድ ክርስቶስ ውሉድ ኣምላክ ክንጽውዓሉ፣ ኣብ መንግስቲ ኣምላክ ከም ጸሓይ ክንበርሃሉ፣ ንኻልኦት ድማ ንብዙሓት ንጽድቂ መራሕቲ ክንኮነሉ ድማ እግዚኣብሔር ይሓግዘና። ክሕግዘና እዩ። እትሰምዕ እዝኒ ዘላቶ ይስማዕ። ሰሚዕና ክንነብረሉ ንፈትን። ሎሚ ቃል ኣምላኽ ኩሉ ግዜ ኣሎ። ብዝርዳኣና ቋንቋ ኣሎ። ግን ተዘይፈሪናሉ፣ ከምቲ ድስማዕ ገርና ተደይሰሚዕናዮ ግና፣ ነቶም ኣብዚሖም ዝሃብዎምሲ እንታይ ድማ ኣብዚሖም ድማ ይሓትዎም። እሞ ኣብ ቅድሚ ኣምላክ ክንሕተት ከለና ብቃሉሲ ንጽድቂ ደኣ እምበር ንኹነኔ ከይኮነና፣ ንመንግስቲ ኣምላኽ ደኣ እምበር ንመፍረዲ ከይኮነና ክንሓስብ ግባኣና። ኣርእስትና እዝኒ ዘላቶ ይስማዕ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ድማ እግዚኣብሔር ይስማዕኹም። ክብርን ምስጋናን ንኣምላኽ ይኹን። ይቐኒየለይ። ኣሜን። ቃለ ህይወት የስማዓልና። ህዝበ እግዚኣብሔር፣ ልዑል ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በቦና በበይ ቀሺ ወልደ ትንሳኤ ገይሩ ቃሉ ንኽንሰምዕ ዝፈቐደልና፣ ነዚ ግዜ እዚ ካብ ብሓሳብ ስጋ፣ ካብ ብስራሕ ስጋ፣ ብስራሕ ነፍሲ፣ ካብ ብዘረባ ዓለም ብቃሉ ከነሕልፎ ስለ ዝረድኣና፣ ስለ ዝደገፈና፣ ስለ ዝሰተረና፣ ስለ ዝጸረና፣ ስለ ዝኸደነና፣ ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ኣቦና ቀሺ ወልደ ትንሳኤ ኸኣ ተዳልዮም ንህዝቢ መግቢ ክኸውን፣ ተስፋ ክኸውን ኢሎም ተዳልዮም ነዚ ቃል እግዚኣብሔር ንዘካፈሉና ቃለ ህይወት የስምዓልና። ነቶም ድሕር ኢልና ዝመጻና፣ ድሕር ኢልና ዝኣተና፣ እንታይ ከም ዝነበረ ብሕጽር ዝበለ ጽማቕ፣ ነቶም ብኣንቃዕድዎ ብጥብዓት ኩሉ ስራሕና ገዲፍና፣ ግዜ እግዚኣብሔር እዩ፣ ድምፂ እግዚኣብሔር እዩ፣ ኣዋጅ እግዚኣብሔር እዩ ኢልኩም ደው ኢልኩም፣ ኩሉ ስራሕኩም፣ ኩሉ ዘረባ ገዲፍኩም ክትከታተልዎ ዝጸናሕኩም ከኣ ንመዘኻኸሪ ዝኣክል፣ ኣቦና ካብ ወንጌል ማቴዎስ ምዕራፍ 13 ቁጽሪ 43 ትሰምዕ እዝኒ ዘላቶ ትስማዕ እዩ። ክልተ ዓበይቲ ነገር ከም ዘሎ ኣቦና ዘራእ ጽድቅን ዘራእ ሓጢኣትን ወይ ክርዳድን፣ ዓመጽትን መዐንቀፍትን ጻድቃንን፣ ናብ ናይ ዘለኣለም ክብርን ናብ ናይ ዘለኣለም ሓጎስን ናብ ናይ ዘለኣለም ስቓይን ብኽያትን ክልተ ዓበይቲ ኣፍ ደገታት ከም ዘሎ ሰብ ብምርጭኡ ሰኣን ምፍላጥ፣ ሰኣን ዘስምዖ፣ ሰኣን ዝምህሮ፣ ሰኣን ዝነግሮ ዘይኮነስ ብምርጭኡ ክኸዶ እንተኾነ ምረረ ገሃነመ እሳትን ስቓይ ሓጥኣንን ርኢና ክብሪ ቅዱሳንን ጣዕሚ መንግስተ ሰማያትን ኣስተማቒርና ትሰምዕ እዝኒ ዘላቶ ዝተባህለሉ ትሰምዕ እዝኒ ኣጥሪና ነቲ ዝስማዕ ቃል እግዚኣብሔር ሰሚዕና ኣብዚ መሬት እዚ ብበረኸት፣ ብሰላም፣ ብቕሳነት፣ ብጽድቂ፣ ብቅድስና፣ ብንጽህና ክንነብር ኣብቲ ዝመጽእ ኸኣ ዘለኣለማዊ ህይወት ክንወርስ እዩ። ኣቦና ደድሕሪ እዛ ጥቕሲ ኣብታ ወንጌል እቲ ብነቢ ኢሳያስ ዝተዘርበ ኣብ ወንጌል 13 ወንጌል ማቴዎስ ቁጽሪ 14ን 15 ምስማዕ ይሰምዑ ግን ኣየስተውዕሉን። እዚ ህዝቢ እዚ ብኸናፍሩ የኽብረኒ፣ ብልቡ ግን ኣዝዩ ኻባይ ርሑቕ እዩ። ስለዚ እናሰምዑ ከይሰምዑ እናረኣዩ ከየለልዩስ ንልቢ እዚ ህዝቢ እዚ ድፈኖ በለኒ። እግዚኣብሔር ካብዚ ከም ዝሰውረና ደድሕሪ እታ ትሰምዕ ዘላቶ ቃል ኣቦና ዝጠቐስዎ ነዚ መልእኽቲ እዚ እዩ። እዚ መልእኽቲ እዚ ሃዋርያ ቅዱስ ማቴዎስ ኣብ ወንጌሉ ኣብዚ ምዕራፍ እዚ ብ13 ኣስፊርዎ ዘሎ ካብ ትንቢት ኢሳያስ ምዕራፍ 6፣ 9ን 10ን እዩ። እግዚኣብሔር ምስማዕ እንተ ደኣ ኣቢናዮ፣ እግዚኣብሔር ምእዛዝ እንተ ደኣ ኣቢናዮ፣ እግዚኣብሔር ንልቢ ይደፍኖ። ከመይ ዓመጽትን ኢሉ፣ ዓመጽትን መዐንቀፍትን ክልተ ዓበይቲ፣ ደኺምካ ትገብሮ፣ ዓቕሚ ስኢንካ ትብድሎ በደል፣ ምኽኣል ስኢንካዮ ልዕሊ ዓቕምኻ ኮይኑ ትብድሎ በደልን ብዓመጽን ኮነ ኢልካ ብዕንቅፋትን ዝግበር ግን ከቢድ ነገር፣ ናብቲ ሓሰኽኡ ዘይጠፍእ፣ ሓዉ ኸኣ ሓሰኽኡ ዘይድቅስ፣ ሓዉ ዘይጠፍእ፣ ናብ ናይ ዘለኣለም ጸልማት ክድርበዩ እዮም። ጻድቃን ግና ከም ጸሓይ ክበርሁ እዮም ዝብል ዓቢ ብስራት እዩ። ኣቦና ስዕብ ኣቢሎም ኣብ ምሳሌ ምዕራፍ 4 ቁጽሪ 18፣ እቶም መዘከርታ ሒዝኩም ኣብ ኖት፣ ኣብ ሞባይል፣ ኣብ ኣይፓድ እንዳጸሓፍኩም ዝጸናሕኩም፣ ልዕለይ ትዝክርዎ ኢኹም። እቶም መዘክር ዘይሓዝና ግን ንመዘከሪ ክኾነና፣ መገዲ ጻድቃን ግና ከም ብርሃን ወጋህታ እያ። ፍጹም መዓልቲ ክሳብ ዝኸውን ከኣ እናወሰኸት ትበርህ እዩ። ወጋሕታ፣ ወገግታ፣ ደርሆ ክንቁ ክጅምር ከሎ፣ የዕዋፍ ጭቕጭቕ ክብላ ከለዋ፣ እቲ ብርሃን ነቲ ጸልማት እንዳቐደደ ቅልቅል ክብል ከሎ እዩ። ስለዚ በቲ መዓልታዊ እንርእዮ ምእንቲ ከነስተንትኖ፣ መገዲ ጻድቃን ግና ከም ብርሃን ወገግታ ወይ ከም ብርሃን ወጋሕታ እዩ። ፍጹም መዓልቲ ክሳብ ዝኸውን ከኣ እናወሰኸት ትኸይድ። ኣቦና ነዚ ጥቕሲ እዚ ክምግቡና ከለዉ፣ ነዚ ጥቕሲ እዚ ከድርሩና ከለዉ፣ ምርጫና መገዲ ጻድቃን ክኸውን፣ መገድና መገዲ ቅዱሳን ክኸውን፣ መገድና መገዲ ሃዋርያት፣ መገዲ ነቢያት ክኸውን እዩ። ነዚ እንተተሓሲብና ግን ደድሕሪኡ ኣብ ቁጽሪ 9 ኣብ ምሳሌ 4 እዩ ማለት እዩ። መገዲ ረሲኣን ግና ከም ጸልማት እያ፣ እንታይ ከም ዝዕንቅፎም ከኣ ኣይፈልጡን እዮም። ስለዚ በቲ እናወሰኸ ዝኸይድ ከም ወጋሕታ ብርሃን ወገግ እንዳበለ ዝኸይድ መገዲ ጸድቃን ወይ ከኣ በቲ እትረግጾ ዝዕንቅፈካ ዘይትፈልጠሉ መገዲ ረሲኣን ክንከይድ ክልተ መገዲ ገፊሕን ጸቢብን ከም ዘሎ እዮም ኣቦና ኣብ ምስማዕ ቃል እግዚኣብሔር ከለብሙና ጸኒሖም። ቀጺሎም ኣቦና ኣብ ቀዳማይ ወንጌል ዮሃንስ ምዕራፍ 3 ቁጽሪ 10፣ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን፣ ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ። ምኽንያቱ እቲ ክፉእ ዘርኢ ዝተባህለ፣ እቲ ክርዳድ ዝተባህለ ሓጥኣን እዮም፣ እቲ ዘራኢ ክርዳድ ተባሂሉ ዘሎ ኸኣ ዲያብሎስ እዮም ኢሎም ኣብ ወንጌልና ናይ ሎሚ ኣንቢቦምልና ነይሮም። ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን፣ ደቂ ዲያብሎስን ደቂ እግዚኣብሔርን ከኣ በዚ እዮም ዝልለዩ። ስለዚ ኣቦና ከዘኻኽሩና ዝጸንሑ፣ ንሓወይ የፍቅር ድየ፣ ጽድቂ ድየ ዝገብር፣ ናይ እግዚኣብሔር ድየ ኣይኮንኩን ኢልና ኣብቲ ቅኑዕ እንተሊና ኣጽኒዕና ክንሕዞ፣ ካብቲ መገዲ ውጽእ ኢልና እንተሊና ኸኣ ናብ መስመርና ክንኣቱ እዮም ከለብሙና ጸኒሖም። ቀጺሎም ኣቦና ኣብ ቀዳማይ ቆሮንቶስ ምዕራፍ 6፣ 9 ክሳብ 11፣ ዓመጽቲ ንመንግስቲ ኣምላኽ ከም ዘይወርስዋ ብሓቂ ብሓቂ ፍለጡ ኢሉ ኩሉ እቲ ግብሪ ዓመጽ ዘርዚሩ ኣቐሚጥዎ ኣሎ። ዓመጽቲ ንመንግስቲ ኣምላኽ ኣይወርስዋን እዮም። ምኽንያቱ ኣብዚ ወንጌል እዚ ናብ ወጻኢ ጸልማት ተደርብዮም ዘለዉ መዐንቀፍትን ዓመጽትን እዩ። ክልተ ዓበይቲ ርእስታት እዩ። ኣብታ ወንጌል ናይ ሎሚ ቀዳመይቲ ክልተ ዓበይቲ መዐንቀፍትን ዓመጽትን ንመንግስቲ ኣምላኽ ከም ዘይወርስዋ። ስለዚ እታ ወንጌል ብኡ ስለ ዝጀመረት ከዛዝሙ ከለዉ በዚ ርእስቲ እዚ ዓመጽቲ ንመንግስቲ ኣምላኽ ኣይወርስዋን እዮም። ዓመጽቲ ንመንግስቲ ኣምላኽ ከም ዘይወርስዋ ትፈልጡ ኢኹም። ዓመጽቲ ንመንግስቲ ኣምላኽ ከም ዘይወርስዋ ዘይትፈልጡ ክትኮኑ ኣይደልየኩምን እየ። ኣብ መወዳእታ ኣምላኽ ይቕረ ይበለልና። ካብዚ ሎሚ ቅድስቲ ቤተ ክርስቲያን ዝሰራዓቶ ሓውና ዲያቆን ሮቤል ኣብ ስብከት ዝሰበኸልና መዝሙር ዳዊት 32:1፣ ኣበስኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ። ኣበስኡ እተሓድገሉ። ስለዚ ዝሓድግ ኣምላኽ ከም ዘሎ ፈሊጥና ኢና ብንስሓ ናብ ኣምላኽ ንመጽእ እምበር፣ ዋላ ሓደ እኳ ኣብ ቅድሚኡ ንጹህ ሰብ የብልናን። ይትረፍ ዶ ሓጢኣትናስ ጽድቅና እውን ከም ጽዩቕ ጨርቂ እዩ። እቲ ንሕና ጽድቂ ንብሎ እውን ከም ጽዩቕ ጨርቂ ከም ዝኾነ እዩ ቃል እግዚኣብሔር ዝነግረና እሞ፣ ኣበስኡ እተሓድገሉ፣ ሓጢኣቱ ዝተሰወረሉ ሰብ ብፁዕ ይብለና ኣሎ እሞ፣ ኣበሳናን ሓጢኣትናን ብሓቀኛ ንስሓ ክንስውር ናይ እግዚኣብሔር ቅዱስ ፍቓድ ይኹነልና። እግዚኣብሔር በቦና ገይሩ ዝመሃረና፣ ዝመዓደና፣ ዝገሰጸና፣ ተስፋ ዝሃበና ክብሪ ምስጋና ይብጽሓዮ። ዝሰምዕ እዝኒ ሒዝና ክንነብር ምእንቲ፣ እዚ ርእስቲ እዚ ቅድስቲ ቤተ ክርስቲያንና ኩሉ ግዜ ኣቦታትና ቀሳውስት ንኩሉ ህዝቢ ወኪሎም፣ "ሀበነ እግዚኦ ኣዒንተ ኣእምሮ ወትረ ኪያከ ይርአያ ወኣእዛንነሂ ቃለ ዘባህቲትከ ይስምዓ።" ወኣምላኽ ኩሉ ግዜ ንዓኻ ጥራይ ዝሰምዓ ኣእዛን፣ ንዓኻ ጥራይ ዝርእያ ኣዒንቲ ሃበና እናበሉ ንኹላህና ህዝበ ክርስቲያን ወኪሎም እዮም ኣብ መቕደሱ ኮይኖም ምእንቲ ኩላህና ዝጽልዩ እሞ፣ ሎሚ ዝሰምዓ ኣእዛን፣ ሰሚዑ ዝዓቁር ልቢ፣ ሰሚዑ ኣብ ግብሪ ዘውዕል ህይወት ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ነቦና ኸኣ ስለቲ ዘስምዑና ቃል እግዚኣብሔር ቃለ ህይወት የስምዓልና። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት ይስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኩኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘምጸጋ፣ ጸጋ ዘምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ። እግዚኣብሔር ገና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ። እግዚኣብሔር ገና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ። እግዚኣብሔር ገና መጸናንዒ እዩ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናይ ሓደራ ናይ ቃል ኪዳን ናይ ቈላህና ኣደ፣ ናይ ሓደራ፣ ናይ ሓደራ ናይ ቃል ኪዳን ናይ ቈላህና ኣደ። ከሪት ቢኺ ማዕከን ለዋት ጠበቓ ውጹዓት ልሳን ናይ ድኻታት። ከሪት ሰብ ኢኺ ማዕከን ለዋት ጠበቓ ውጹዓት ተስፋ ናይ ውጹዓት። ክብሪ ኣሎና፣ ክብሪ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ክብሪ ኣሎና፣ ተስፋ ኣሎና ብልማኖኺ። ማርያም፣ ማይ ገባራ መድሓኒት ዝሓደግኪ። ዝገላገልና ይመስገን ጎይታና። ካብ በዓል ሰዶም ኣይ ገሞራ መድሓኒ ዝሓደገልና ይመስገን ጎይታና። ለምንልና፣ ለምንልና፣ ለምንልና ናይ ማርያም ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ነፍሰይ ናብ ኣምላኽ የዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ሓጎስ ካባኻ እምበር ካብ ዓለም ከም ዘይኮነ ፈሊጥና፣ ንዓኻ ከነመስግን ብመዝሙር ኣመስገንቲ ግበረና። ኣሜን። እንተጸበበና፣ እንተኸበደና፣ እንተጨነቐና ድማ፣ ነቲ ጨንቂ ተርሁ፣ ነቲ ዝጸበበ ተስፍሕ፣ ነቲ ዝኸበደ ተቕልል ምዃንካ ፈሊጥና ድማ፣ ብእምነት ብጸሎት ክንቀርበካ ድማ እምነት ወስኸና። ኣሜን። እምነት ወስኸና። ኣሜን። እምነት ወስኸና። ኣሜን። ሰማዒ ኣእዛን ድማ ሃበና። ኣሜን። ሰሚዕና እግዚኣብሔር ኣምላኽና ፈረይቲ፣ ሰሚዕና እግዚኣብሔር ኣምላኽና ናብ ሰማይ ጠመትቲ ድማ ግበረና። ኣሜን። ከም ቃልካ ክንነብር እግዚኣብሔር ኣምላኽና ንስኻ ርድኣና። ኣሜን። ቃልካ ኣይወሓደናን ኣሎ። በብግዚኡ ዝምህሩ፣ ዝነግሩ፣ ዘስምዑ ዝሃብካና ነመስግነካ። ከምቲ ንሰምዖ ክንነብር ድማ እስኻ ሓግዘና። ኣሜን። ዘብጻሕናዮ ጸሎት ኩሉ ተቐበለልና። ኣሜን። መዓት ኣቑሪሩ ምሕረት ዘውርድ፣ ነዚ ብዓለምና ወሪዱ ዘሎ ሕማም ኣርሒቑ ፈውሲ ዘምጽእ ካባኻ ግበረልና። ኣሜን። ንዓና ድማ ሓጢኣትና ደምሲሱ መወዳእታና ዘጸብቕ ድማ ግበረልና። ኣሜን። እዛ ዓለም ብኹሉ ትሕለፍ እያ። ኩሉ ሓሊፍና ግና መወዳእታና ሰናይ ግበረልና። ኣሜን። መወዳእታና ሰናይ ግበረልና። ኣሜን። ናብቶም ሕርቃም ኣስናንን እቶን ሓውን ዘይኮነስ እንታይ ደኣ፣ ናብቶም ከም ጸሓይ ዝደምቁ ናብ ጻድቃን ክንጽንበር እስኻ ሓግዘና። ኣሜን። እንጽንበረሉ መገዲ ክንመርጽ ድማ እግዚኣብሔር ኣምላኽና እቲ ቅኑዕ ክንመርጽ እስኻ ሓግዘና። ኣሜን። እቲ ቅኑዕ ክንመርጽ እስኻ ሓግዘና። ኣሜን። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣሜን። ኩሎም ሓሚሞም ዘለዉ ወገናትና ኣስማቶም ንስኻ ትፈልጦም፣ ኣበይ ምህላዎም ንስኻ ትፈልጦም፣ ክብደት ሕማሞምን ስቓዮምን ንስኻ ትፈልጦም ኢኻ እሞ፣ ስለ ኩሎም ሕሙማት እግዚኣብሔር ኣምላኽና ንልምነካ ኣለና። ኣሜን። ስቓዮም ኣቕልል፣ እስኻ ፈውሲ ኣለካ፣ እስኻ መድሓኒት ኣለካ እሞ፣ ፈውሰልና፣ መድሓኒትካ ለኣኸሎም። ኢድካ ኢድ ምሕረት ዘርጊሕካ ሃሰስ በሎም። ኣሜን። ዝወለድናዮም ኩሎም ድማ ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ጠፍኡ ምለሰልና። ኣሜን። ዝወደቑ ተንስኣልና። ኣሜን። ዝረሓቑ ቅርበልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ናብ ቤትካ ምምጻና ሰላም ገበርካልና፣ ካብ ቤትካ ወፂና ነናብ ቤትና ምኻድና ድማ ሰላም ደሓን ግበረልና። ኣሜን። ካብ ዘይሓሰብናዮ ሓደጋን ድንገትን ሓልወና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበየ ካህናት ወአበየ ዲያቆናት ጥቡራን ሳይሩከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ረሲ ኩሉ ማን ሰማይ እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም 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 መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እግዚኣብሔር ክብርን ምስጋናን ንዑ ይኹን። ኣሜን። ኣብ ቅድሚኡ ይዕረግ፣ እሱ ይቀበሎ። ኣሜን።